ገርመኪ ዳዊትን ሁሉ ጊዜ አመይ ይዝብላል ዳዊት ኮት ለዕል ኩሉ ኣብሊ ጸዝፈቱን ዘኣምን ዓርከ ኣብ ግዜ ሽግረ ይኹን ረኽበ ካብ ነገ ተፈለ ብቐሊል ዘይግመት ሓገዝ ዘበርከተለ ይሰብ ኣይትቀርቀር ህይወ ኩሉ ነገር ናብ ኣይግደፍ እዩ እቲ በዓቕ ንክፅበይኒ ዝተረዳዳናሉ ግዜ ከዓ እዋን በፅ እዩ ኣውራኸ ዳዊት ኣትኹም ዚአንኩም ዝሓንቲ ዝፈትዎ ሓፍቶ ክስእን ድሓር ከዓ ወሊድ ክተመርዓዊ ጠኒስ ክተመርዓዊ ንዓይኽ እዩ